ሰላምን ጥዕናን ኣይፈለኹም ተኸታተልቲ ኤሪትሪያን ሚድያ ኔትወርክ። ኣብ ወርሓት ነሃሰ ካብ ዝዝውተሩ ባህላዊ ጸወታታት ኣሸንዳ እዩ። ኣሸንዳ ኣብ ሃገርና ካብ ጥንቲ ብጥቅምቲ ከም ዝነበረ ይፍለጥ። ኣሸንዳ በዋልድ ዝጽወት እዩ። ኣብዚ ቅንያት እዚ ማለት እዩ፣ ካብ ወርሒ ነሃሰ ጀሚሩ። ኣወዳት ግን ይዕጅብወን እምበር ከም ኣካል ናይ ኣሸንዳ ኣይኮኑን። ኣብ ሃገርና ብፍላይ ኣብ ንኡስ ዞባ ዓዲ ቀይሕ፣ ኣብ ከም ሓላይ፣ ሓድሽ ዓዲ፣ ብርህኔት ዝኣመሰለ ቦታታት ዝዝውተር ምዃኑ ይፍለጥ። ምስ ወለባይ ተደሪቡ ይካየድ እዩ። ኣብ ጎረባብትና ብፍላይ ኣብ ክልል ትግራይ ይንጸባረቕ እዩ። ኣብ ክልል ኣምሓራ እውን ኣሸንድዬ ተባሂሉ ይስመ። ኣሸንዳ ኣብ ሃገርና ካብ ጥንቲ ብጥቅምቲ ዝነበረ ምዃኑ ግን ዘይምዝንጋዕ። ንሎሚ እምበኣር ኣብዚ ጉዳይ እዚ ብምትኳር ኣብ ሓደ ኣጋጣሚ ምስ ጋዜጠኛን ስነ ጥበበኛን ኣንገሶም ይሳቕ ኣዕሊልና ነይርና። ብሓጺሩ ብኸም ዝስዕብ ነቕርቦ ኣሎና። ሰናይ ምክትታል። ኣንገሶም ይሳቕ፣ ብስም ተኸታተልቲ ነመስግን። የቐንየለይ፣ ኣነ እውን ደጊመ የመስግነካ ዮናስ ኣብርሃም፣ ነዚ ዕድል እዚ ዘዳለኻልና። ደጊመ ኣነ እውን እመስግን። እንታይ እዩ እዚ ኣሸንዳ ዝበሃል? ኣብ ሃገርና ከመይ ነይሩ? ድሕረ ባይታ ናይዚ ኣሸንዳ? እቲ ኣነ በቲ ዓቕመይ፣ በቲ ድሩት ዓቕመይ መጽናዕቲ ገይረ ዝረኸብክዎ፣ ኣሸንዳ ንበይኑ ዝተነጸለ በዓል ኣይኮነን። ምናልባሽ ከም ዝበልካዮ ኣብ ጎረቤትና ኣሸንዳ ኢሎም ዝተነጸለ በዓል ይገብሩ እዮም። ግን በታ ዝገበርክዋ ውስንቲ መጽናዕቲ፣ ኣሸንዳ ትበሃል ንበይኑ በዓል ኣይኮነን። ኣሸንዳ ከምዚ ናይ እቶት በዓላት፣ ሃርቨስት ፌስቲቫልስ ዝብልዎ፣ ብዙሓት ናይ እቶት በዓላት ኣለዉና። እዚኦም ናይ እቶት በዓላት እዚኣቶም ካብ ማርያ እዮም ዝጅምሩ። ማርያ እቲ ዝናብ ክረምቲ ምስ ተወደአ፣ ክራማት እቲ ጸልማት ምስ ተወደአ፣ ወዲ ሰብ ብባህሪኡ ጸልማት ጸኒሑ ናብ ብርሃን ክኣቱ ከሎ፣ እሞ ኸዓ እኽሊ ዝኣትወሉ ግዜ እውን ስለ ዝኾነ፣ ናይ ወቕቲ ኸዓ እዩ። ወቕቲ ናይ ምቕያርን ካብ ክራማት ናብ ብርሃን፣ ናብ ቀውዒ፣ እሞ ኸዓ ናይ እቶት ከኣ እዩ። ጥሜት እዩ ክራማት። ሽዑ እኽሊ ድሽውተሉ እዩ። ከምኡ ኣቢልካ ክሳብ ዓውዲ መኸዳ ድኸዱ እዮም። እዚኦም ሕጂ እንታይ ኢልካ ትጅምር? ፈለማ መሰካ፣ ዋላ ኣብታ ደዳለናያ ምስ ይፍታሄ ወዲ መምህር ሙሳ ኣሮን ኮይና ዝሰራሕናያ ቪድዮ እንድሕር ርኢኻያ፣ ካብ ኩሕሊ ነሓሰ ክሳብ ዑፍ መስቀለ እያ ትብል። ካብኡ እዩ ዝጅምር። ኣብዚ ሕጂ ፈለማ ኣደይ ኣብርሃለይ ኢለን ኣዋልድ ንጓቁሜን መጀመርታ ናይቲ ናይ እቶት በዓላት መጀመርታ ጓቁሜን እያ። ተረዲእኻኒ? እወ። ድሕሪ ጓቁሜን እዚ ዝበልናዮ ሕዮብ ኣሎ፣ ኣሸንዳ፣ ኖ፣ ዓይኒ ዋሪ ናይ በዓል እሱ ካሊእ እዩ፣ ንበይኑ እዩ። እሱ ሕጂ ደሓር ኣይ ሓዛ ከም ነጥቢ ንበይና ክንዛረበላ ተሓይሽ። ኣሸንዳ፣ ሕዮባ፣ ኣደይ ኣብርሃለይ፣ ጓቁሜ፣ በዓል ቅዱስ ዮሃንስ ንባዕሉ፣ ሆየ ከኣ ኣባ ኣብርሃም ኣሎ፣ ድሮ በዓል ቅዱስ ዮሃንስ ኣሎ፣ መስቀል ኣሎ፣ ሰለስተ ሰዓ ኣሎ ሆየ። እዚ ሓደ ርእሱ ዝኸኣለ እዩ። ጽንዒ ዝበሃል ኣሎ። ካብቶም ናይ እቶት በዓላት እዮም። ረዲእኻኒ? ጽንዒ ብዚትካ ጌርካ ታሽሙ ትገብር። ዓውዲ መኸዳ ኣሎ ንባዕሉ። ቅድም ዓውዲ ጣሌቃ ዝበሃል ኣሎ። ዓውዲ ምድላው። እሱ ንባዕሉ ሓደ ካብቲ በዓላት እዩ። ብወፈራ እዩ ዝግበር። ጽንዒ ኣበየናይ ከባቢ እዩ ዝዝውተር? ኣብ ብምሉእ ከበሳ ዝነበረ እኮ እዩ። ሕጂ የለን። ሕጂ ኣክቲቭ ኣይኮን፣ ንጡፍ ባህላዊ ህላወ ኣይኮነን ዘሎ። ኣየበራበርናዮን። ኣየበራበርናዮን ክንብል ኣይንኽእልን ኢና። ከመይ ይመስለካ? እቲ ህዝቢ እኮ ሽዑ መነባብርኡ ሕርሻ እዩ ነይሩ። ሕጂ ግን ከተማ እንዳኾነ፣ እቲ ሕርሻ ንባዕሉ ብማሽነሪ እንዳተተክአ፣ ሰብ ዘበናዊ እንዳኾነ ክኸይድ ከሎ፣ ሓደ ዝነበረ ቀደም ኣነባብራ ምስኡ ዝኸይድ ባህሊ ኣሎ። እቲ ናብራ ክቕየር ከሎ ኸዓ ካልእ ባህሊ ክመጽእ ባህርያዊ ነገር እዩ። እዚ ኮይኑ ግን ኣብ ኤርትራ ኣሸንዳ በቲ ዝረኸብናዮ ታሪኽ፣ ደሓር እውን መምህር ሙሳ ኣሮን ኣረጋጊጾምልና ኣሎ። ጭቡጥ ሓበሬታት ኣብ ቤተ መዘክር ኤርትራ ኣሎ። ኣብ ኤርትራ ቅድሚ 5000 ዓመት እኮ እዩ ሕርሻ ነይሩ። ኦ፣ ፍሉይ ነገር እዩ። ሰምበል ዝበሃል ቦታ ናይ ሕርሻ ኣሰራት ቅድሚ 5000 ዓመት ከም ነበረ ኣብ ቤተ መዘክር ኤርትራ መረጋገጺ ኣሎ። ስለዚ ሰኣን መድህሳስ እዩ እምበሪ፣ ስለዚ ኩሎም እዞም ንብሎም ዘለና ናይ እቶት በዓላት ኣሸንዳ ንበይኑ ጥራይ ደይኮነሲ፣ ካብ ኣደይ ኣብርሃለይ ጀሚርካ ጓቁሜ እምበል፣ ሕዮባ፣ ኣሸንዳ፣ ዓውዲ ጠሌቃ፣ ሆየ፣ ክሳብ ዑፍ መስቀል ትበሃል፣ ኣብ ዓመት ሓንሳብ ትረአ ትበሃል ዑፍ መስቀል ዘሎ፣ እዚኦም ተኣሳሰሩ በዓላት እዮም፣ ንበይኖም ኣይኮኑን። ሕጂ ናብቲ ኣሸንዳ ብፍላይ። እወ፣ በቃ ኣሸንዳስ ኣካል ናይዚ በዓል እዚ ኮይና እያ ትበዓል ነይራ ቀደም ኣብ ኤርትራ። ምስቲ ንበይና ዕለታ ፈሊኻስ ከምዚ ንሪኦ ዘለናስ ኣይኮነን። ኣይኮነን፣ ኣይኮነን፣ ከምኡ ኣይኮነን። ተቆኒንካ፣ ባህላዊ ክዳን ጌርካ። ይግበር እንድዩ፣ ይግበር፣ ግን እሱ ኣካል እዩ። ካበይ እዩ ዝጅምር መሰልካ? ካብ ጓቁሜን ጀሚሩ እዩ። ዝቕጽል እዩ እምበር፣ ፍሉይ መዓልቲ የብሉን። ፍልይቲ ናይ ኣሸንዳ መዓልቲ ትበሃል የላን። ኣብ ሃገርና ከመይ ኣሎ ሕጂ እዚ? የለን፣ ሕጂ ደኣ የለን። ከምዚ ዝብለካ ዋላ ሓንቲ ዝግበር በዓል የለን። ኣሸንዳ ድዩ ተባሂሉ ኣነ ክግበር ዶ ይግብኦ ትብል? ከም፣ ንድሕሪት ምልስ ኢልካ? እወ፣ ክግበር ኣለዎ ኢልና እኳ ኢና። ንኣብነት ሕጂ ብዘይ ቃል ዓለም ክንዛረብ፣ ቅድሚ ኣብዚ ጎረባብትና ሲ፣ ሕጂ ደሓር እዩ እዚ ተደጋጊሙ ዝበዓል ዘሎ። ቅድሚስ ኣብኡ ምብዓል ምጅማሩ እያ እዛ ናይ 35 ደቂቕ ኣብ ኤርትራ ኣሸንዳ ዝበሃል በዓል ከም ዝነበረ ናይ 35 ደቂቕ ዘዳለናያ ካብ ኩሕሊ ነሓሰ ክሳብ ዑፍ መስቀለ ትብል ቪድዮ ካሴት እኮ ይበዓል ከም ዝነበረ እሞ ክበዓል ኣለዎ ኢልና እኳ ኢና ኣዳሊናያ እታ ቪድዮ። ቅድሚኡ ብዚ ጎረቤትና ይበዓል ኣይነበረን ማለት ይዝከር ኣይነበረን? ቅድሚ እዛ ቪድዮ ካሴት ንሕና ኣብ 2004 ኢና ኣዳሊናያ እታ ቪድዮ። እዚ ኩሉ ምብዓል ኣብ ጎረቤትና ዘሎ ኣሸንዳ ድብል ድሕሪኡ እዩ ተጀሚሩ። ነቲ ሕጂ ጉጅለ ባህሊ ዞባ ደቡብ ዝገብርዎ ነገራት ኣሎ። ሪኢኻ ኣለኻ? እቲ ናይ ዞባ ደቡብ ጉጅለ ባህሊ ዝገብርዎ ምርኢታት? እወ፣ ኣብኡ ኣሎ። ትርዳእ እንደለኻ? ንኣብነት እሱ ኣካል ናቱ እዩ። ሕጂ ንሳቶም እዞም ጉጅለታት ባህልታት ናይ ዞባታት ዘለዋ ነዚ ኣሸንዳ በዓላት ከብዕልኦ እኽእላ እየን። ንኣሽቱ ኣለዎም፣ ኣብቲ ህዝቢ እዮም ዘለዉ፣ ዘስንቖም ህዝቢ ምስኦም ኣለዎም። ትርዳእ እንደለኻ? ልክዕ ከምዚ ጸጋታት ኣብ ኢዶም ኣሎ። የርእዩና እንድዮም ዘለዉ። ሻሎ ድገብርዎ ነዚ ፌስቲቫላት ድቕርብዎ ገለመለ ደርፍታት ሕጂ ኣነ ደስ እዩ ዝብለኒ። ልክዕ ከምኡ ኸዓ ንበዓል ኣሸንዳ እምበር ዝተረፈ ብዙሕ ነገራት ኣሎ። ንኣብነት ሓደ ግዜ ሓደ እንታይ መደብ ኣውፂና ነርና መሰካ? ዓሮ ግራሩ ክበሃል ሰሚዕካ ትፈልጥ? ዋ፣ ዋ፣ እዚ ናይ ሓራስ ምትእስሳር ዘለዎ። ኣብኡ ዘሎ ደርፍታት ዮናስ ኣብርሃም ኣሎ። ተስፋ ገብርቲ ካሴታት ናይ ቀደም ረኺበ ኣለኹ፣ ክህበካ ክፍትን እየ፣ ከተስምዖ ሓደ መዓልቲ ዋላ ግዜ ፈሊኻ። ንሱ ዝኸኣለ ጥበብ እዩ ዘሎ። ሕጂ እተን ምስ ተጻዕረት እታ ሓራስ፣ እቲአን ኣንስቲ ተኣኪበን እየን ዓሮ ግራሮ ድብላ። ኣድ ሕጂ ነቲ ሰብኣይ ምሽ ኣለካ፣ ኣትን ጓልነይ፣ እስኽን ደኣ ኣይትምታን እምበር፣ እሱ ደኣ ተመይቱ ካልእ ሰበይቲ ከምጽእ ይኽእል እንድዩ፣ ገለ እንዳበላ ዝገብርኦ። ሕጂ እዚ ተሪፉ ኣሎ እኮ እዚ ኣብ ገለ ከባቢታት ኣሎ። እወ፣ ህሉ ኸውን፣ ግን ንኣብነት ረእዮ ሕጂ እዚ ተሪፉ እዩ ሎሚ የለን። ሓራስ ክትሓርስ ከላሲ ዓሮ ግራሮ ኣይበሃልን እዩ። ኣሸንዳ ኸኣ ልክዕ ከምኡ የለን ማለት እዩ። ከምቲ በዓል ዓሮ ግራሮ ገለ ዝኣመሰሉ እሱ መጺኡ። እንተ ዝህልዉ ትብሎም ግን ዘየለዉ ኣሸንዳ ኸኣ ልክዕ ከምኡ። ከም ዝነበሩ እውን ምፍላጥ እኮ ጽቡቕ እዩ። ግድን ኣይኮነን ክትነጥፈሉ። ናብታ ዓይኒ ዋሪ ኢልና ጠቐስናያ ኣንገሶም። ዓይኒ ዋሪ ሓደ ግዜ ምስ ማና ኪዳነ ኣባል ቴሌቪዥን ኤርትራ ፕሮግራም ሰሪሕናላ ነርና። ዓይኒ ዋሪ ኣብ ንኣብነት እዚ ከባቢ ዑና ዓንዶም፣ ከባቢታት እዞም እንታይ እዮም ዝበሃሉ ወደይ ጨዓሎ፣ ከባቢታት ወ ጨዓሎ፣ እዞም መጽሐ ገለ፣ ዝገብርዎ ተኣሽሙ እዩ። እዚ በዓል እዩ። እዚ ዓይኒ ዋሪ ግን ኣብ ሕማማት ዝግበር በዓል እዩ። በዓል ናይ ደቂ ኣንስትዮ ጓሶትን ደቂ ኣንስትዮን። ሕጂ ኣዋልድ እንታይ ይገብራ መስለካ? ኣብቲኣ ሕማማት፣ ልክዕ ሕማማት ሰሙን ኣላ፣ ምሽ መዓልቲ ሕማማት ትበሃል ናይ የሱስ ክርስቶስ ተኣሽሙ ዝኾነላ ቅድሚ ምስቃሉ ደላ። እወ፣ ንግሆ ንግሆ እተን ኣዋልድ ዕንጨይቲ ይወፍራ እየን። ደሓር እንታይ ይገብራ? እቲ ሒዘንኦ ዝኸዳ ቅጨአን ወይ ገለ እቲ ጠዓሞተን፣ ርዲኻኒ፣ ኣብ ክሳይ ይሓብኦ፣ ኣብ በዓትታት ይሓብኦ፣ ኖ፣ ኣብ እምኒ ገለ በዓቲ። እንዳኣረያ ጓሶት እንታይ ይገብሩ ሕጂ? ነቲ እተን ኣዋልድ ድሓብኦኦ ማይ ኣለወን፣ ብራሾ ድዩ ብጢና ገለ ዝወስድኦ ማይ ኣለወን፣ ቅጨአን ኣለወን፣ ገለአን ኣለወን። ንዕኡ እቶም ጓሶት ደልዮም ረኺቦም ነቲ ቅጫ ወይ ነቲ መግቢ በሊዖም ነቲ ማይ ሰትዮም ኣብቲ ብራሾታተን ሽንቲ ገይሮምለን ይኸዱ። ጨረቑ። እወ። እወ። ሕጂ እዘን ኣዋልድ ናይ ምሸት ምስ ኮነ እንታይ ይገብራ መስለካ? ሓንቲ በጊዕ ናይ ኣባጅጎ ትኸውን፣ ሓንቲ ጤሎም ትኸውን፣ ሓንቲ በቕሎም ትኸውን ነባጅጎ፣ እታ ሓንቲ ላሞም ትኸውን፣ ኣድጎም ገለ መሊኦም። ሕጂ ዓይኒ ዋሪ ትበሃል እታ ዝጸበቐት ጓል ይስከማ ኣብ ተኣሽሙ። እዚኣ ኸኣ ሰይቲ ኣባጅጎ እያ ኢለን እየን ተዋስኦ ድሰርሓ። ከምዚ ናይ ጳጉሜን ዝግበር ማለት እኮ እዩ። እወ። ሕጂ እዚኣ ሰይቲ ኣባጅጎ እያ ይብላ። ሽዑ ኣጋ ምሸት ምስ ኮነ ደርፊ ኣሎ ድደርፎ። ክሳብ እዚ ናይ ሕፍረት ናይ ሕንኪ ቃላት እስኪ ድላየን እየን ዝዛረባ ሽዑ እተን ኣዋልድ። ኣብ ሚያዝያ ከባቢ ማለት እኮ እዩ። ኣብታ ሕማማት እያ። ኣብታ ሕማማት እወ። ኣብታ ሕማማት፣ ካብታ ሰሙን ጥራይ እያ። ሙሉእ ሰሙን እያ። ሽዑ ዓርቢ፣ የሱስ ክርስቶስ ተሰቒሉ ምስ ተባህለ፣ ኣብታ ተሰቕለላ እዋን እንታይ ይገብራ መሰካ? እታ በቕሊ ናይ ኣባጅጎ ትሕምሕም፣ ትሕምሕም ማለትሲ፣ ኢሂሂሂ ትብል። ኣድጎም ይሃልል፣ በጊዖም ቤዕ ትብል። ገለ መለ ከምዚ መልቀስ ማለት እዩ። ተረዲእካኒ? እታ እስኺ በጊዕ እምቢ ከተባህለት እምቤዕ እምቤዕ ትብል ተኣድጎም። እዚ ከም ታሪኽ ጥራይ እምበር ብድራማ ወይ ገለ ተሰሪሑ ይፈልጥ ዶ እዚ? ኣይ፣ ኣነ ከምዚ ዝብለካ ቪድዮ ካሴት መሊኤ ኣብ ቴሌቪዥን ኤርትራ ተፈንዩ እዩ። ምስ ማና ኪዳነ ኮይንና ሓደ መደብ መንገዲ ቃለ መጠይቕ ድዩ ወይስ ከምዚ ትብሎ ዘለኻ? መጠይቕ ኣግቢራትኒ። እወ፣ እንዳርኣናዮ ግን ነቲ ድሰኣልናዮ። እዚ ብስርዓት ቪድዮ ሒዘ ከይደ ባዕለይ ድሰኣልክዎ እዩ። ስእልታት ዘለዎ እዩ። ነተን ኣዋልድ ከምኡ እንዳገበራ ከ ስኢለ። ኣዳልውለይ ኢለ ነቲኦም ዓዲ፣ ዕና ዓንዶም ድበሃል ዓዲ፣ ኣዋልድ ኣዳልዮም፣ ናብ ሩባታት ወሪዶም፣ ጓሶት ወሪዶም፣ ብስርዓት ኢና ስኢልናዮ። ስለዚ ኣብ ኤሪ ቲቪስ ኣሎ እዚ? ኣሎ፣ ኣሎ፣ ኣብ ቲቪ ኤሪ ኣሎ። ጽቡቕ። ምዝካሩ ንባዕ። ምናልባሽ ከምዚ ዝበልናዮ፣ ኣብዚ ጎረቤትና ሕጂ ምስታ ኣሸንዳ ሓዊሶምሲ ዓይንዋሪ ከኣ በዓል እዩ ይብሉ። ልክዕ ኣብታ ግዜ እቲኣ። ሕጂ እዚአን በበይነን እየን። ኣነ ከመይ እዩ ኣብኡ ከመይ መግለጺ ይህብሉ፣ ታሪኻዊ መሰረቱ ኣይፈልጥን። ኣባና ሓደስ ኣይኮናን። ኣይኮናን። ኣብ ዓይንዋሪ ናይ በዓል ሚያዝያ ናይ ሕማማት በዓል እያ።